ولدي كلتا قلعت طرح يموليدو كلتينا ونوالد عباي حفتي ناي عسري كفل تمحاريتنا حلوتيا نمرعنا حدارن زبقعت ولدي عمت أعدكم أسيم يمزجنقو عباي حفتي مستمرعوت نعيون دحر خلت عمت سخون تسانيحهم بزوحات وداتيون حتى مرعى سقروا ليس نبرو تولدي كنا اسكي بتمحر تعدلات فتن بمعي كم محاري حقزوني أنا ول تمرتي بالطعمي سفتو تمرغة تنقاس تعبة ناتي زبلا حيوت كمرح يزمنا عبدي ساوا يونيفرسيتي نيسال سي عامت نيسنا لبونا تمحاريتي كبقول عايز فوتو تمهرت سلاسنا برا ببقعتي يزم محارو نيرا بوتي تيون سقاليتي نيرا تأقم ساب كردع مفتحي كقمت بالطعمي دس بلاني كلتي ولدي بينهم يوم زنبون حنت قالوا بحدار أنا دما بتمرتي تفلينا يوم عدي سابب لنا بيت سبي أكفل حجر زنبو ولا كنت قومي تامع بي حفتي كنا أبدي سوا واسلة تنبر كفتين برستنا وتأخو مس أي عرف نيرا عدقوانا اللخ إلى نخي حسب ما تسأنا نأدخونا لنبرت لك كم نيدي قزع ولا كنت زيت مجوني نبحت الناس سمعت كناك سمعنيك على قدم السنبت حدا بعلات مسعاك وين نخاح لفوت نداد ولد تصوعنا نبرت نتاكسي نشحبون ندابلت تهبن كنزب انت الزكاب نيرو كفت ولد دايز الأخولي كي بلد أي تعرفن يوخن انبر نا يونيفرسيتي تمحاريت كوينة حفتي مركبي بزوحك حقو سني سيخ النقر تفترة حفتي بعلت حدار ياس نبرت سبعة أزيو تعقستانيان مخبر حدارون زبحال سبي نيرو بدقو خوينو نزريهم سبات زقنقو سب حداريهم زمسلو يوخن انبر حفتي قريبو نزستو عليلا بالدعمي حييل زبلت جغ فتاويتيا سبعة بالدعم السب زخبرن أزيو تفتاون يو نعي كالرقاقئن كالقباطرن يزوعي نافتي يونيفرسيتي نامزة نقزقهم حزون ننتخيج ناي حفتي زباي نشتن كبد زبالة مخوانو يعللاني أنا ون ناي حفتي زقم نمشفان كبل نشتن اندحرت عقيس كايا عقبات إركالان تملس مخانا ينقرو اتحققنا إذا حفتي قول عند حلوت بالدعمي نقر سجنوا إياس نبرت بزبايا نقربا بالتنازة سكحتيا نسا زبلتون زداليتون كخون طرحيات دلي سبك بلزاي تدلن أب تمرت خيدا بتمرت طرح سيكونس بملكع نزبل زاء أوالد بتنكل التمرر حفتي ياس نبرتني تمرقع حدار جيرا أديسا وقت وزنتلا كبيت سبن العلي نايت خبابي السبيو أزي حقو السنبرة مخنياتو اتخبابي أسكي حتو سلس نبرت انكو عرح قتلنا سيبلاي نبرن يكون نبر أو حدار مسعاتوتن نابرا مسجمرتن نسب آيا كبري كهلو عيا تسبي نيرا قبل علزي لو واح سب آيا نورام تقبارك تفضزم يايلا حسيبي يفلتن اتزقات أمان بعينيك ساب زرقي اتنقر كمزيو حدا معلتي نبسب آيا دويلة قزاي متزلق يبلو سرحو عدي سابوا ولا كنت نبرا زبزح قزاب استفلالي مخنيات نابكالي عدي كمزوات زي فلتيا أفت معلتون عبدي سابوا خمزي اللي نقراني حفتي قنا أبقزا سلز نبرت كخيج ناجروني نحفتي مدوال بزوح سلزي ترعيني سقيلا نابقز أخدكو أفتبر قزاكنا حنتي نايمن مخانا زي فلتكوا مكينا دويلا نبرت سخونا قاشامت وادو يخوني لدما نوشت إكساب زعطو سبي نبرن نايت سالون معزو كفتيز نبرا أفت صوفا زت درابيو نايل على الصوف كدان أفت الأربيزة دما كل التوين زت ساتي اللون برجقو مسحدة ناي وين الترمس تقميت نبرو وعلى الجزاء وين خمزي فتوي فلدية بسين السوون أبز عد خمزي لنا كيرونيو كسابش أوكنا سبي رخبكم من الوقت أبوشت تهلو تخوني لا بمحساب نحفتي كتسوع عن تبل نمدك أسجد سخونة دمس سمعه كأسن دابل كودما اتخونة تاتكت عرقت سألكو أتي عمدك أسس سمعه ودمس جنا كالي كتحسبن كترطرني يسكبر كنا دما اتزحسب قوة خكل كي يخول نفت عريه يسألخو نفتي مدك أسمس كربكو نحفتين نحدك أرمي أسامي أيو نايزي فلتو ورد دمسي بقلت سمعه
ንምንታይ መኪና ሒዝካ ትመጽእ ጎረቤትከ እንታይ ይብሉ ኢላ ሓፍተይ ድምፂ ትዛረብ ንሱ እውን ምንም ኣየምፁን እንተገደደ ውሽማ ሒዛዮም ክብሉኺ ሰብኣይክ ድማ ኣሽንኳይዶ ሰብ ተዛሪብዎስ ብዓይኑ እንተዝርኤና እውን ካብ ዓይኑ ንላዕሊ ንኣኽዩ ዝኣምን ይብላ ናይ ብሓቂ ኮየ ንሰበይት እኮ ብልሓት ኣይጠፍኣን ዝኾነ ምኽንያት ፈጢርኪ ክተእምን እዮ ትኽእል ኢኺ ድሕሪ ምባል ብዙሕ ከይፀንሑ ዘይኮነ ድምፂ ክሰምዕ ጀመርኩ ከምዘይሰማዕኹ እዝነይ ዓቢሰ ቀሲለ በታ ዝመፀኽዋ ወፂ ኣብቲ ከባቢ ትርከብ ሓንቲ እንዳሻሃል ኮፍ ኢለ እቲ ወዲ መን ምዃኑ ከስተብሕል ክሳብ ዝወፅእ ይፅበ ነበርኩ ንእሽተን ፅንሕ ኢሉ ድማ ወፀ ንውሕ ኢሉ ጨሓም ከደራይ ወዲ ዝነበረ ካብቲ ገዛ ውፅእ ኢሉ የማነ ፀጋም ከም ሌባ ግልፅልፅ ብምባል መኪኑ ቆልዒሉ ብምኻድ ካብቲ ከባቢ ተሰወረ ኣብዚ ሰዓት ኣነ ድማ ናብ ሓፍተይ ደወልኩላ ንሳ እውን ከመይ ንእሽተን ሓፍተይ ትብለኒ እንዳቀባጠረት ከምቲ ሽዑ ልሳን ሓፍተይ ፅሊኡነ ይፈልጥን ገዝኣይ መፅእ ከም ዘለኹ ነገርኩዋ እቲ ንውሽማኣ ተጋሕጊሑ ዝነበረ ካንሸሎ ንዓይነ ሓፍታ ግና ተሸጊጡ ፀኒሑኒ ዋሕኩሕ ከፊታት እናኣተኹ ኩሉ ተግባራ ስርዓኽዎ ስለዘይ መሰላ ኣብ ስራሕ ከም ዝወዓለትን ሻወር ክትወስድ ከም ዘለዋን ኣነ ግና ዝጥዕመኒ ምግቢ ሰሪሐ ክበልዕ እቲ ክሽነ ናትክዩ ኢላትኒ ነብሳ ክትሕፀብ ተኣቱ እቲ ዝገበረቶ ብጣዕሚ ስለዘፅልአኒ ክበልዕስ ይትረፍ ሕማቕ ተግባራ ከውግዛን ከም ዝፀላእኽዋ ክነግራን እቲ ምሽክን ሰብኣያ እውን እቲ ሓቂ ከብፅሐሉ ደለኹ ግና ድማ ሰብኣያ እዚ ኢልካ ምዝራብ መርዲ እዩ ክኾኖ ንሰበይቱ ብጣዕሚ ዘፍቅራን ዝኣምናን ዘረባ ሰብ ዝሰምዕ ኣይነበረን እንታይ ክገብር ከም ዘለኒ ክሓስብ ድሕሪ ምሕዳር ንግሆ ተላዒለ ቤተ ክርስቲያን ስዒመ ቁርስ እኳ እንተይበላዕኹ ናብ ዩኒቨርስቲ ተመለስኩ ኣብቲ ክላስ እናተመሓርኩ ቀልበይ ናፍቶም ሰብ ሓዳሪ ዝነበረ ከም ገሊሉ እቲ ምሽጥር እንተደኣ በፂሕዎስ ከምቲ ኣነ ዘጋጠመኒ እንተረኺብዎ ምስ ሕዙም ፍቕሪ ሓንደበት ናብ ፅልእ ተቐይሩ ንሓፍተይ ብሕርቃን ከይቐትላ ክሰግእ ጀመርኩ ንሰብኣያ ፀባያ ሕይል ስለትብሎ ተፅግመሉ እያ ዝነበረት ንሱ እውን እቲ ናይ ካሊእ ዓዲ ዝኸዶ ዝነበረ ስራሕ ናብ ኣዲስ ኣበባ ከም ዝቀየረ ነገራ ንሳ ግና በስ ነገር ሕጉስተ ይነበረትን ምቕራቡ ደስ ኣይበላን ካብዚ ንድሓር ኣዝዩ ፀባያ ከም ዝሓመቐ ይነግረኒ ዋላ እኳ ንሱ ጉድ ሓፍተይ ስለዘይፈልጥ ንምንታይ ከም ዝሓረቐት እንተዘይተረድኦ ኣነ ግና እቲ ሕማቕ ተግባራ ስለዝፈለጥኩ ተረዲኡኒ እዩ ወለድና ሓፍተይ ክትወልድ እዮም ዝደልዩ ኩሉ ግዜ ብስልክ እንዳደወሉ ውለዲ ዓለም ውላድ እዩ ትርፉ ውላድ ምስ ሓዳርካ ይፋቕረካዩ እናበሉ ይዛረብዋ እቲ ዝረኸበቶ ፅቡቕ ሓዳር ብሰንኪ ውላድ ከይትስእኑ እውን ይሰግኡ ነበሩ ሓፍተይ ፀባያ ብዙሕ ስለዘይኮነት እንድሕር ወሊዳ ንውላዱ ክብል ክሓቕፋን ክዕገሳን እዩ ዝብል ሓሳብ ነበሮ ጓል 18 ዓመት እያ ተመሪያ ክሳብ ጓል 26 ዓመት ኮይና ኣብ ሓዳር ትጸንሕ ግን ሓፍተይ ወለደትን እቲ ዝለመደቶ ነፃነትን ውሽማዓን ክትስእን ስለዘይትደሊ ክትወልድ ኣይመረፀትን ሰብኣያ እንተትወልድ ክንደየናይ ዝኣክል ከም ዝንከባኸባ ፍሉጥ እዩ ግና ድማ እቲ ተግባራ ስለዘይፈልጥ ፅቡቕ እምበር ሕማቓ ስለዘይተዓዘበ ምንም ኣይብላን እዚ እናርኣኹ ግና ምሽክን ሰብኣይ ሓፍተይ እንትብደል ስቕ ኢለ ምርኣይ ከኣልኩን ሓደ መዓልቲ ሻወር ክትሕፀብ ኢላ ምስ ኣተወት እቲ ዝተደወላ ስልኪ ብኮድ ሒዛቶ ነበረት ኣነ እውን እታ ስልኪ ሓስኩዋ ምስ ተመለሰት ስልኪ ተደዊሉዋ ከም ዝነበረ ነጊረያ ንሳ ግን ኣነ ከይሰምዓ ናብ መደቀሲኣ ብምኻድ ክተዕልሎ ጀመረት ኣነ እውን ተኸቲለያ ብምኻድ ንሱ ምዃኑ ረጋገፅኩ ብድሕሪ እዚ ዝኸኣልክዎ ብምግባር ክፈላለዩ ፃዕር ገበርኩ ምስ ሽማዓ ተቋፂራ ክራኸቡ ሓደ ቀትሪ ቆፃራ ሓዙ ሽዑ መዓልቲ ኣብ ገዛ ክፀንሕ ተሓተኒ ኣነ ግና ናበይ ከም እትኸይድ ሓታ ንሳ እውን ዕዳጋ ክትገዛዝእ ከም እትኸይድ ተነግረኒ ብደንቢ ስለዝፈለጥክዋ ክሳብ ዝተወሰነ መንገዲ ሓቢርና ክንኸይድ ካብኡ ድማ ኣነ እውን ክላስ ከም ዘለና ምሲለ ይዛረባ ዝተወሰነ መንገዲ ምስከርና ንሳ ወረደት ኣነ እውን ካብ ኣነ እሽተን ግልስ ኢለ ብምውራድ ተኸተልክዋ ምስቲ ናይ ቅድሚ ሕዚ ዝረኣኽዎ ሽማዓ ብሓደ ኸዱ ብታክሲ ተኸቲለዮም ናብ ሓደ ሆቴል ኣተው
ኣብ ሓደ ቦታ ኮፍ ኢለ ቤተሰበይ ዘይፈልጥዋ ስልኪ ስለ ዝነበረትኒ ደው ኢለ በዓልቲ ሓዳር ምብዕላካ ጅግና ዝኾንካ ኸይመስለካ ተፈሊጥካ ኢኻ ኢለ ኩሉ ኩነታት ዘርዚረ ተዛረብክዎ እታ ምሳኻ ዘላ እውን እቲ ሓቂ ንሰብኣይ ክነጊርኪ ካብ ሂወቱ ውፅሉ ፍትሕዮ በላ ብምባል እንተዘይ ኮይኑ ግና ኣብዚ ሰሙን ውሽጢ እቲ ሓቂ ክግለጽ እዩ ብምባል ኣፈራርሕክዎ ሓደ ፀገም ከይተፈጠረ ክፋትሑ ደለኹ ግና ዝኾነ ምኽንያት ከድልዩ ካብ ምዝራብ ሓሊፈ ዘምጻኽዎ ለውጢ የለን ናይ ሓፍተይ ጥልመትን ጭካነን እናበርትዐንን እናመረረንን እንትኸይድ ብኣንጻር ድማ ናይ ሰብኣያ ቅንዕናን ልውሓትን እንዳወሰኸ ይኸይድ እዚ ድማ እዩ እቲ ዘሕዝንን እቲ ዝኸፍአን ሓደ መዓልቲ ግና ሰብኣይን ሰበይትን ናብ መዓልቲ ሓጎሶም እንተኽብሩ ፀዊዖም ንኸድኩ ሓፍተይ ካብ ወትሩ ንላዕሊ ወቂባ ተኸዳዲና እያ ሰብኣያ እውን ገፁ ፍሽኽታ ዓሲርዎ እዩ ዝኾነ ፍልይ ዝበለ ነገር ከም ዝረኸቡ እየ ዝተረዳእኹ ሓፍተይ ኣብ እዝነይ ቅርብ ኢላ ሓትኖ ክትኾን ክትብለኒ ገፀይን ልበይን ነንበይኖም ተዛረቡ ክትፈልጠኒ ይደለኹን እምበር ሕዚ እውን በቲ ምሽክን ሰብኣያ ሓዘንኩ ከም ዕንጨይቲ ይዳረቕኩ ቅድሚ ሕዚ ዝፈራሕኽዎ እውን ንሱ እዩ ዝነበረ ቅድሚ ሕዚ ክትወልድ ድሌት ዘይነበራ ንምንታይ ሕዚ ክትሕጎስኪ ኢላ ካልእ ሓሳብ ክሓስብ ገበረትኒ ምስ ውሽማዓ ርክብ ስለ ዝፍጽሙ ካብኡ ጠኒሳቶ ኸይትኸውን ነዚ ድማ ሓስያ ጥቢቐትሉ ኸይትኾን ፈሪሐ ሓንደበት ጥንሲ ምስ ኣጋጠማ እያ ንሰብኣያ ናትካዩ ኢላ ተሽክሞ ዘላ ኢለ ሓሰብኩ ኣነ ግና እዚ ምሽጢ ረውፂ ንሰብኣያ ከይነግሮ ክደፍረ ይከኣልኩን ስቕ ከይብል ድማ ዝሓለፈ በደል ከይኣኽሎስ መሊሱ ድማ ዘይውላዱ ክዓቢ ህልና ይፈቐደለይን ስለዚ ናይ ማኪ ሚድያ ተኸታተልቲ እንታይ ክገብር ትመኽሩኒ ሓሳብ ርእቶኹም ኣብ ናይ ኮመንት መጽሓፍ ቦታ ግደፉለይ ሰሰና እዩ